ጦሩ ከባድ የድሮን ጥቃት አስተናገደ። ከሰሞኑ በአሜሪካ ሴኔት የውጭ ግንኙነቶች ቢሮ የሱዳንን ጦርነት እያወሳሰቡና ቀጥተኛ ተሳትፎም እያደረገ ነው በሚል ስማቸው ከተጠቀሱት ቡድኖች መካከል አንዱ የሆነው የህወሓት አርሚ 7 ከባድ ጉዳትን ያስተናገደ መሆኑ ታወቀ። ይኸው ታጣቂ ኃይል ከሰሞኑ በኢትዮ ሱዳን አቅራቢያ በተካሄደው ለአስጨራሽ ውጊያ በሰፊው የተሳተፈ መሆኑ ታውቋል። ውጊያው የተካሄደው በሱዳን ተፋላሚ ኃይሎች መካከል ነው። አርሚ 7 የተባለው ጦር ውጊያውን የተቀላቀለው በድጋፍ ሰጪነት ነው። ከሰሜን ሱዳን ወልቃይት አቅጣጫ ተንቀሳቅሶ ኩርሙክ የገባ ጦር ነው። አርሚ 7 ከባዱን ጉዳት ያስተናገደው በድሮን ጥቃት ነው ተብሏል። በአመራር ደረጃ ውጊያውን ሲመሩ የነበሩትም በዚሁ ጥቃት ሰለባ እንደነበሩም እየወጡ ያሉት መረጃዎች እያመለከቱ ነው። ከም ትሰምዕዎ ዘለኹም ብልጽግና በዘንድሮናት ገይሩ ብዙ ዓወታት ከም ዝገበረ ኩሉ ግዜ ምስፈክር እዩ። እጅውን እንተኾነ እቲ ብልጽግና ዝበሃል ዘሎ ኣብ ኩርሙክ ዝበሃል ኣብ ዶብ ናይ ሱዳን ማለት እዩ ኣብቲ ብሉ ናይል ስቴት ዝበሃል ብጣዕሚ ሰሪዕ ተሳዒሩ ናብ ኢትዮጵያ ተፀራሪጉ ኣትዩላ ኣብ ዘሎ ቦታ ናብቲ ኣርሚ 7 ዝበሃል ሓይሊ ናይ ትግራይ ዕንወት ኣውሪድና ኢና እዩ ዝብል ዘሎ። እጅ ነዚ ምስቲ ኩነታት ናይ ሱዳንን ናይ ኢትዮጵያን ከነወሃህዶ ስለ ዝደለና ኢና። ኣብ ልዕሊ ሰራዊት ሱዳን ዓወት ጌርና ከይብል ዘረባ ትሪእዎ ኣለኹም። ኣብ ልዕሊ ኣርሚ 7 ናይ ህወሓት ዓወት ኣመዝጊብና እዮም ዝብሉ ዘለዉ። እዛ ዘረባ እዚኣ በቶም ባንዳታት ናይ ትግራይ ብብልጽግና ብኩሎም ወላ ዓባ ኣርቲክል ፅሒፎም ኣለዉ ከርእየኩም እየ። But there is another story ብዙሕ ሰብ ዘይከታተሎ። ምክንያቱ ቀርኒ ኣፍሪካ ካብ ምሕር ኩናትን ወረብ ኩናትን ምብዝሑ ኣበይ እንታይ ይካየድ ኣሎ ዘይከታተል ሰብ ብዙሕ እዩ። ንዓይ ቀንዲ ዘገድሰኒ ግን ደሓን ዝኾነ ቦታ ወይ እውን ኤርትራሲ ካብ ኢትዮጵያ ዝመፃ ዘሎ ጁጅ ማጁጅ ወይ ከዓ መዓት ሓጎዝጎፅ ወይ እውን ሽግር ኣብ ውሽጢ ኢትዮጵያ ዘሎ ናብ ኤርትራ ክግንፍል ዝኽእል መዓት ፀገማት ከም ዘሎ እናፈለጥና ጉዳይ ናይ ሱዳን ከምኡ ኢሉ እናሃለዎ ከሎ ብባሕሪ ዝመፅእ ዘሎ ፀገም ግን ብዙሕ ሰብ ኣቓልቦ ክቦ ኣይትርኢን ኢኻ። ኣብዘን ቀረባ መዓልታት ዘጋጠመ እጂ ድማ ብሬኪን ኢሎም ዝገብርዋ ዘሎ መከታ ሓዘልኩም ንምንታይ ከምኡ ይግበር ከም ዘሎ ንምግማቱ ድማ ከቢድ ኣይኮነናን እዩ። News we were bringing you just moments ago out of Yemen, where the internationally recognized government says it had targeted the runway at Sana'a airport to prevent an Iranian plane from landing. Sana'a airport, of course, under the control of the Houthis. A delegation from the Ansarullah Houthi group was returning from Tehran after the funeral of Iran's supreme leader. Now the Houthis control the capital, Sana'a, while the internationally recognized government based in Aden controls most of the rest of the country. Let's get more on this now from Yusuf Modi. He joins us from መቸም እቲ ሽግር ንምድላዩ ዝኣክል ዝግበር ዘሎ ኩነታት ሲ ኣገለገሊዩ ሲ ንኽትርድኦ ዘሰግረካ እውን እዩ። ስዑድያ ከቢድ ዝኾነ ፈተና ካብ ኢራን የጋጥማ ከም ዘሎ ወሽመጥ ሕርሙዝ ብዓብዪ ተዓፅዩ ካልኦት ሃገራት ኸሊጅ ድማ ናይ ህላዊ ፈተና ኣጋጢሞን ኣብ ዘለወሉ ግዜ ሑቲ ሓደ ፍሉይ ልኡኽ ናበይ ሰዲዱ ነይሩ ናብ ኢራን እንታይ ክገብር ኣብቲ ስነ ስርዓት ቀብሪ ናይቲ ሃይማኖታዊ መራሕናቶም እቲ ኣያቶላህ አሊ ኸመነይ ናብኡ ዝተሳተፈ ናብቲ ቀብሪ ዝተሳተፈ ልኡኽ ናይ ሑቲ ካብኡ ተበጊሱ ብነፋሪት ናብ ሰንዓ ክወርድ ኢሉ ክመፅእ ከሎ እቲ ብስዑድያን ብካልኦት ሃገራትን ዝድገፍ መንግስቲ የመን ዝበሃል ኣብ ኤርፖርት ናይ የመን መጥቃዕቲ ፈፂሙ ይብሉ ኣለዉ። ንጥፋተን ዝበለን ሕሩጭቲ ምስ ንፋስ ባእሳ ከም ዝበሃል እንታይ ንኽብል ኢለ ኣብዚኣ እዋን እዚኣ ሰላም ንኽመፅእ ክንዲ ዝፅዕሩ እቲ ናይ የመን መንግስቲ ብክንደይ ደገፍን ረድኤትን ጠጠው ኢሉ ዘሎ መንግስቲ እዩ ኣብቲ እቲ ናይ መንግስቲ ናይ የመን ዝበሃል ዘሎ። ስዑድያ ቅድሚ ዝተወሰነ ግዜ ደጊፋ ደጋጊፋ ነቲ ብኢማራት ዝድገፍ ዝነበረ ሓይሊ ኣዳኺማ ቦትኡ ገላዊ ሒሳትሉላ ዝበሃል ዘሎ እዩ። ሕጂ ንሑቲ ኣብ ርእሲ ከተማ ሰንዓ ዝበሃል ርእሲ ከተማ ናይ የመን ዝነበረ ሑቲ ዝቋፀሮ። ስለዚ ነዚ ጉዕዞ እዚ ኣብ ልዕሊኡ ዝገበርዎ ንብዙሕ ሰብ ይገሪሙ ዘሎ እንታይ እቲ ምክንያት ካልእ ግንባር ኣብ ከባቢ ቀይሕ ባሕሪ ካልእ ግንባር ክኽፈት እሞ በዚ ቀይሕ ባሕሪ ክትልኮስ ስለ ዝደለኻ ድዩ እስከ ንስማዕ እዮም። ኣነ እኮ ይገርመኒ እቲ ነገራት እምበርዶ ናይ ጥዕና እዚ ኩነታት ንሰምዖ ዘለና እዩ። So Yusuf, is the Yemeni government explaining why it felt it was important to try and stop this plane from landing at this point in time when there are tensions between Saudi Arabia and Iran, not only over Yemen, but over the wider conflict that's going on in the region?
Well, according to the Yemeni government, backed by Saudi Arabia, they believe that this Iranian plane is violating Yemen's sovereignty by landing in Sana'a International Airport. The Yemeni government has declared the Ansarullah movement, the Sana'a government, as a terrorist organization that is not recognized internationally, and therefore any flights directed to Sana'a International Airport, according to the Saudi-backed Yemeni government, are in clear violation of Yemeni airspace, which, according to government officials, forced them to take such drastic actions. Now, رأي وجدي نجر زبحال كم زيت حتى تاي كمان نفع حتى تاي تاي بلا له عبا قرب تشجرسي بوجن وشمت حرموز زقاتي مزلو تعجبنا إيران مس كل هجرات خليج زقات مزلو شجرن عقرقرن تفعاتن مثل الآخن كأخل الناسي منجست إيران منجستنا يمن با بالسعودية زدقف انتاي كباقوت إلي نتانا فاريت نابت بوتات تمتزلا ما تقعد قبل لازم رتعيلو حوت مالت نزكي رخبة كوينات نخجمر الشافري قبل زخرة مسي انتاي كتبلي خات قصقصة زال خايب لولو تملسد ما ولت منقسنا يا سعودية انتاي بسعودية زدقف منقسنا يمن بتحوت زبهال قبل شبراوي حيلي ودب مخانس لازفلت زخون يكون نفاريت نابود متسي نكل عيرنا يمن يتحسلو زلو جبن زفصم زلو ويون نجبننيا يوم زتكوس زلو كم جيرم يوم لذي رايت لوجيك ناتكا كم دلك خون خليو مسحوتو وقدي خات دلي زل خاي تحطو بحتر زبله مسحوتسي فيتنا فيت كتواقع سلا دلي دل غريقه ابتي ايربورت نات ما تكعت كايدلا ويون حوت قبر ملسمس قبر الكا كوينات حتك جمر سلا زل خادي التزربا كلنا نفلطينا نمنتاي كم زي قبر كم زلو بيكاز نبابي المندب من يقعصرو تزعبي بده يكون هج مبزحتهم زبلو زلو اتا قيم ابزيا يكتمص من نزبابي المندب مغنياتو إيران وشمت حرموز تغلال عدل كلياتهم كم زلا يريلو عبابي المندب كخومدي كخون يم زبلو زلو جي نزب بابي المندب نمكو تصار بزح فتنتات كايديو حركه بتفتنه قبر زغل دما نتي يمن مليسكا ابكنا تحت حد مملاسيو نتعوتي انصارتي بسعوديه زدقف زبال منغستي قالتهم كدقفو مالتيو بوغيركا تاشمو قبريخا سلازي انتاينا مالتيو يمن نابتوسخ كينات تاتيا زدما تحوت زبال لا حيلو الدلاديلو نزبوتازي ملو قصصر تزي غيرولو نتقصر سعوديه بتي بيدازور غيرانا تكنتات مقصر سقم تكتوسط خليا يقداس حوت زبال ابز طرا يكونك واغا زغل اسرائيل كهرم زغل اصوار كم زلو ريناينا لازم سعوديه زغلو اير بيزات ناتا ايران طوعات بلا زلاسي حوتاي هارموني لوم ديم زغمت زلو I don't know. I mean, if this is the Saudi strategy, this is pretty much stupid. I don't know. Saudi ديم غيرو مزلو ويس كابون وس عايز زغبر زلو نتي منز بار ملو قصرا بيدو مالو كتبلا يتخلني حقن ناي سعوديه وسان ندر قوي نزي أبدان تراي زبلان ولا تغازيتنيا حتى تايون ارجع حوسو كم أبدان غيري. The Sana'a government, the Ansarullah Houthi government, has issued a statement from the Ministry of Foreign Affairs backed by Ansarullah. They have declared that this operation was conducted by Saudi Arabia, and they hold Saudi Arabia fully responsible for the strikes that took place in Sana'a International Airport, according to the Ministry of Foreign Affairs. And they also declare that the 4-year of ceasefire that was signed between the Sana'a government and Saudi Arabia, it is no longer in effect because of these attacks, which they say is in clear violation of the ceasefire agreement that was signed in 2022 between Ansarullah and Saudi Arabia. That ceasefire. ስለዚህ እንታይም ዝብሉ ዘሎ እዚ ዝተገበረ ስጉምቲ ድማ ወላቲ መንግስትና የመን ገይር ወደ ተተባሃለ እምበር ካብ ብናይ ስዑድያ ኤር ፎርስ ዝተገበረ መጥቃዕቲ እዩ ስለዚ ካብ 22 ዲ 23 ኣቢሎም ሑትን تنصرلون مس سعودية غير وزن برا مقراص ناي تخسي بوقع كم زفرسن ابز وانزي ابز دليو سقمت كوست كم زخولي زنقر سلازي من البا سعودية كم تبز حزبلو ايران تداخي مايا حجيه ربحاناتي كو حز خل زبل كم كالكوليشن دي تقبر زلا ويس حمام عالتيوم وعيلهم. This is what we are witnessing right now. Conflicts have shown how easily this choke point can be closed. We don't need to sink the world, just close the gate. Today, Bab el-Mandeb is not just a passage of water, it is a strategic pressure point. Control it and you influence global trade itself. If Sana'a closes the Bab el-Mandeb, neither humans nor jinn will be able to reopen it. So if this gate closes, the tears won't stay here. They will spread across the world, making a flood of biblical proportion. This is the Bab el-Mandeb. For thousands. انتهينا نرزلنا تي باب المندب زبال زعبي جيم
تزعبي وددر تزعبي بأسي زدليو بوتا ويون مني قواص أصرو زبل زعبي كرفس كجبروا لزغل بوتا بابيل من دم مخانو كل سبي زعمنا بزوان زي مهنياتو كابوش متحرمو زلع عليه ناي عبيت هاجرات نقدي ناي دادت رادي كونس كالي ناي كونتينر نقدي يخون خال بمولو ولا نا أمريكا زخيت كاب إسيا زمت بزي زحلف سلازي زبوتا زي لما ما قد سنزلو بوتاي نزبوتا زي دما إيران أبتنا توم ناي اوتا نايتي كنترول من زياده صلوا هلوم ليفرج بوينت كلهم بحوتي غيرهم نزي بوتا صبو غيرهم قاصروا خم زلو يم مدب زلو تتጋጋمون تم تشيف نيغوشيتر ناتهم غاليباف ابتفلالي تقسناتو نا ايران نتكوينات بحج نزمت اب وش متحرمزن كبابن طراي كفصم زخل غيركم توزو زلون جيغا سغمتي زبلي زدما اب ليبانوس حزب الله ابتناي ام او يو كتو مخالو إيران نتكويناتتي أب كبابيات رادي كونس أرحيق أون مستوى مسأمتا ومستوى مشاركتا أنا أحتاجهم بمكل خال أبناتا كالكوليشن كتتوى مخانا أنا إيران إيراس لازم حوتي كم ما حزب الله كل يوم أكلنا يتينا إيران باور بروجكشن أعمم من مرعين ساعتين سلوان مفتعرض تكملوا بزرع على درجة تكملوا مخانو زريو سلازي إذا قد دايزيا أنا متشم عدنا زا عدنا سي بزي وعلنا بزي حضرنا يكو شجر فتيرهم الله حيد له مصيبة خاطب المالتي why are they doing these things يدبل أنا مالت I know تي كل نجار نحنا سي أبتو بوتات أنا تفتير نمبر these are not things we are doing نحنا إرترات قبرهم زلا ويتسألهم زلا نجارات يكونن جن نحنا دما سقعد فترة لنا نجاراتهم ما هنياتو إذا مخنيات تقيمهم عبيت حيلتاتكم أتيوم هنجو عبيت حيلتات ويون أجنداتات كقبريهم last time I checked من البات تذكرون نروحينكم كل زي نجار زحمة مالتها يكون إمارات مش إيرترا نودب عصب تخاريات تقبل زي نبرت مهنياتو نكو نحوتك هارم سلوز دليو زي نبرك زي سلازي اتي كونتات إيرترا بمولو بقالوتات رايتس الوايلنا كنا نزارب زلنا جن دارجا زبس إيرترا وابزو وانز تاي زل زلو سلام كمت أبت كباب مو نعم عباليون قسقاسيون كتوكري زل زلو إيرترا وكوميدليتون بحقون زلو جن اتكبابينا درجة عدل زبالنا يكونن كم نري زلنا عدل درجة عدل هاي قبرنا كنا نخلينا بزعتير ترانزول ويازيا نحنا ذقونا يكون ناتناس الوازي بلو جناب كبابينا كبيت كوينات نخكايت زدروخ حيلتات اللو and this is also part of the story ني إيرترا قصالي أب كم زعينت شجر نختنبر زجددا زلو كنتات أبزي بوتا زمهلاونا كم تقعدينا هنري ولا كم فتنا كم دليتكم كتريوات خليهم معنا جن كم حدا عبي بده زلو فتنا أبزي بوتا زمهلاونا يزريو سلزي we need to understand what is going on نفس وقف نقدر ما بزعين هنري لنا أجي تنايك بعرنا السعودية نقلن نارانا كلام عبالة لن كان الزرب زلون مش عايزنا هنري زلنا comes from Mogadishu, where Somalia's Council of Ministers approved a memorandum of understanding with Egypt on maritime transport and port development. The agreement establishes cooperation between Egypt's Ministry of Transport and Somalia's Ministry of Ports and Marine Transport. Its objectives include improving port management, developing maritime infrastructure, expanding technical cooperation, and strengthening regional trade. Somalia describes the agreement as part of its broader national transformation plan aimed at modernizing the country's maritime sector. كم نريد زلنا حركاتي أب كبابينا بتتقاقامي دزرب كزرب نسمع زلنا رستنتلو ودايناي سلساو كده نايزن هجرات كم بحدش نتسجنا كركب كم زخليهم زنقر زلو انتاي مالتهم يو تايو زبحال زلو تذكروا ده زيوم بقداني بحري اندراناتهم تاو اونت እንደሆነ ማወቅና መገንዘብ ይኖርብናል። ይሄ ማለት ምን ማለት ነው? ኢትዮጵያችን እንደ ሀገር ስትፈጠር ከዚህ ውሃ ጋር ነበረች። ከውሃው ጋር ነው የኖር ነው፣ ከባህር በር ጋር ነው የኖር ነው የሚለው ነገር እዚህ መድረክ ላይ አይደለም፣ በዓለም መድረክ እንደ ጀስቲፊኬሽን አቅርበን የምናሸንፍበት ቁልፍ ጉዳይ ስለሆነ ሁሉም ኢትዮጵያዊ ይህን መድረክ የሚሳተፈውም ተሳታፊ ሁሉ ይህን እውነት መቀበልና እንደገና ኢንተርናላይዝ ማድረግ ከምትሪ ወዘለውም አካልናይ ባሕሪና ባሕሪ ግባና ያ ባሕሪ ክነብሪና ታሪክና ምስ ባሕሪ ዝተኣሳሰርዩ ካብ ባሕሪ ትፍለዩና ለንቀን ድማ ሓደ ህፃን ድማ ቀደም መራሕትና ኢትዮጵያ ኣሉላዲ ዋላ መን ኢሎሞ ፈረሱ ኣብ ቅሒ ባሕሪ ደስትዮ ነይሩ ነቲ ጨዋም ማይ ዝብል ዘረብኦም እንታይ ዓይነት ፈረስ እዩ ዝዝውር ነይሩ እንታይ ዓይነት ፈረስ እዩ
ዝጥቀም ነይሩ ክሳብ ሕጂ ይበርሃልናን ማለት እዩ እቲ ፅንፅዋይ መቐረት ዘይብሉ ጨው ዘይብሉ ፅንፅዋይ ክዛረብ ከለካ ዘይትፈልጦ ክትዛረብ ከለካ ዘጋጥም እዩ ብሓፈሻ እቲ ናይ ባሕሪ ዕንደራን አጀውጀውን ይቕፅል ከም ዘሎ ንኸፍልጠኩም ኢለ ሲጠቅሰው ነበረ የአሰብን ጉዳይ እየጠቀስከው ነበርና አሁን ደግሞ እንደ ሀገር የባህር በር ጥያቄን ያነሳን ነበረ። አሁን ገና ጥሩ ነገር መጣሽ። ምንድነው የሚሰማ? ምን ይሰማሃል አሁን? እኔ በጣም ሄጄ አሰብ በር ላይ መሞት ነው የሚፈልገው። ይሄ ነው የሚሰማኝ። መሞት አለበት። እንዴት ቤት ተዘግቶበት ሰው ይቀመጣል? ጠቅላይ ሚኒስትሩ የሚለው እኮ እውነት በር ይሄን በር ይዘጋብን እስቲ አሁን የሚሰማችሁን ነገር ተሰምታችኋል? አሁን እዚህ ይሄ በር ቢዘጋብን ቁልፍ የለም ቢባል እንዴት ነው የምንሆነው? ኢትዮጵያ እኮ እንደዚህ ነው እየሆነች ያለችው። ሁለተኛ የሚገርማችሁ እዛ የወደመብን ንብረት በተለይ የአፋር ህዝብ ጨው ልጆች ያስተምረው ነበር አላልኳቸው? እምትሪእዎ ዘለኹም ሰብኣይ መን ምዃኑ እቶም ትፈልጡ ፀሓፉልና ኣነሲ ኣብ ዓሰብ እየ መይተ ክቕበር ዝደሊ ይብላ ኣሎ እሞ ይረኸብካዮን ጥራይኻ ትብሎን እዚ ስለዚ ዓሰብ ማዕፆ ተዓፂና ከመይ ጌርና ኢና ማዕፆ ተረጊጥና ክንነብር ንኽእል ከመይ ጌርካ ዲኻ ትነብር ቀኒኻ ዝሓለፈ 30 ዓመት ብኸመይ ዲኻ ትነብር ነይርካ ዶስ ለንቀነ እዩ ካብ ሕልምኻ ተበራቢርካ ከምታ ትነብራ ዝነበርካ ትቕፅል ወይ ለከ ጉድ ረኺብና እኮ ዘርከበ ሰብ ፈንጠዝያ ናባና ክጉሕፈልና ብዝኾነ ስምዒታዊ ምትእስሳር ከም ዘለዎ ምስ ዓሰብ እዩ ዝነግር ሰላም ጌርኩም ምስ ኤርትራ ሽርክነት ጌርኩም ኣብ ዓሰብ ተኻሪኻ ክትነብር ዝኽልክለካ ማይ ሃለዎን ሰላም ተጌርካ ብምርድዳእ ክትነብረሉ ትኽእል እድል ክዓፅወካ ዝኽእል እውን የለን ህዝቢ ኤርትራ ሓበራዊ ምትእስሳር ዝፀልእ ህዝቢ ይኮነን ይግዳስ በዚ ሕጂ ዘለኩም ሕልሚ ኣካሪኻዮ ፅባሕ ንጎ ገዛ ኢሉ ክጠልመካ ዝኽእል ሰብ እንታይ ክትገብር ኢኻ ተካርዮ ያ ሲምፕሊ ድሕሪ ሓደ ሰብ ኣካሪኻዮ ፅባሕ ንጎ ክጠልመካ ምዃኑ ቅድሚኡ ቅድሚ ሕጂ ንዘካረይዎ ኣይወፅእን ኢሉ ድከቶም ኣፅሊብዎም ብክንደይ ሓይሊ ምስ ኣውፅዎ ናብ ገዛኻ መፅኡ ክካረየ እንድሕር ኢልካ እንታይ ትብሎ ንዓና ሻሕበል ኢኻ ትብሎ ገዛኻ I'm sorry to say this but it's reality ከም እዩ እቲ ዝካረ ሰብ ፅቡቕ ሽም እንተዘይብሉ ካብ ገዛኻ ከተካርዮ ብዘይቁም ነገር ኮፍ ኢሉ ክቕመጥ ይሕሸካ እዚ ኣብ ኩንነት ናይ ዓለም ዘሎ እዩ ትፈልጡ ዘለኩም ኣብ ኩንነት ናይ ዓለም ንኣብነት ኣብ ሓደ ዓዲ ሓያል ሕጊ እንተዘየለ ናይ ፕሮፐርቲ ራይት ዝብል መሰል ናይ ንብረት መሰል ናይ ዋኒን ኣብነት ኣካራይን ተኻራይን ኣለዉ እቲ ኣካራይ ዋና ናይ ንብረት ስለ ዝኾነ ፉል ራይትስ ክህልዎ ኣለዎ ግን ንተኻረይቲ ድማ መሰል ዝሕሉ ክኸውን ኣለዎ የግዳስ እቲ ኣካራይ ንኣብነት ኣነ ኣብ ስዊዘርላንድ እየ ዘለኹ እቲ ኣካራይ ቅቡል ምክንያት ኣሎ ፅገና ንክገብር እቲ ገዛ ካልእ ነገር ክገብር ተደልዩ ካብዚ ገዛ ውፃለይ ኢሉ ኣቐዲሙ ግዜ ክበካ ክእል እዩ 6 ወርሒ ገለ ሂቡ ካብዚ ገዛ ውፃለይ ክብለካ ክእል እዩ and you cannot really say ኣይወፅእን እየ ክትብል ኣይትኽእል ኢኻ ግዜ ሃበኒ ጥራይኻ ክትብል ትኽእል ኣይወፅእን እየ ኢልካ ነቲ ዋና ገዛ ክትኣብየ ትኽእል ኮይንካ ግን መን እዩ ዋና ገዛ ማለት እዩ the question becomes who owns that house መን እዩ ዋና ገዛ ዋና ገዛ እቲ ተኻራይ ድዩ ወላ እቲ ገንዘብ ከፊሉ ዝሰርሖ ስለዚ ፕሮፐርቲ ራይት ዝበሃል ዋንነት ናይቲ ሰብ ክሕለወሉ ክኽእል ኣለዎ ሕጊ ከተግብሮ ክኽእል ኣለዎ እንታይ ማለት እዩ ኣብ ዓለም ለኻዊ ሕጊ ኢንተርናሽናል ሎው ኣተግባሪ ኣካል የለን ክእዝዙ ከምዚ መቕፃዕቲ ክገብር ዝኽእል የለን ለሰይ ንኢትዮጵያ ሂብናዮም ተሓሰብ ኣይወፅእን እንድሕር ኢልካ ውግእ ክትገብር ትኽእል ኢኻ ብውግእ ኢኻ ተውፅኦ ትኽእል ብውግእ ኢኻ ተውፅኦ እምበር ሓደ ፖሊስ መፅኡ ንዓውፃእ ዝብሎ የለን ስለዚ እንዳት ከይስ ነቲ ወደብካ ወላ ክሰርሓልካ ትደሊ እንተኾነ እንድሕር ክወፅእ ዘይክእል እሞ ደም ክትከፍል ንኸተውፅኦ ተሓስብ ተኮይንካ እንታይ ክትገብር ኢኻ ትደሊ ኖ ይትረፈኒ ናትካ ገዛ ክራይ ናትካ እንጌራ ይትረፈኒ ኢኻ ትብል ስለዚ ሕጂ እውን እንተኾነ ምዚኣቶም ክትሰርሕ ነር ኮይንካ እዚ ነገራት እዚ ተነፂሩ ተርጂኹን ተነፂሩ እቲ ዝኣቱ ሰብሲ ፅባሕ ንጎ ክወፅእ ከም ዝኽእል ጋራንታ ኣትዩ ፈሪሙ እንተኣትዩ ጥራይ እምበር ኣትዩ ፅባሕ ንጎ ዘይወፅእ ተኮይኑ ቅድሚ ሕጂ ምውፃእ ኣብዩ ዝነበረ እንድሕር ኮይኑ ፌደሬሽን ኢሉ ኣትዩ ነቲ ፌደሬሽን ጥሒሱ ጎቢኡ ጥቃሕ ሒዙ ነይሩ ደም ከፊልካ ደውፃኻዮ ሓይሊ ሕጂ ሱቕ ኢልካ ብሸለልትነትን ብገለን ክትእትዎ እንድሕር መሪፅካ ወል ናትካ ጉድለት እውን እዩ ስለዚ ብዓብዩ እቲ ብድሕሪ ሕጂ ዝኣቱ እንድሕር ሳኻ ክሰርሑ እንተኮይኖም ዝኾነ ሕጊ ሃሊካ ነገራትካ ድማ ሪስክታት ናትካ ውሒድካ ክግበር ዘለዎ እዩ ስለዚ ኤግዛክትሊ ከምኡ እያ ገዛ ክራይ ዶ ጅንዕፍሪ ዶ እናበሉ ጭጦቕ ዘብሉና ዘለው ነዚኣቶም ሰባት ኣሚንካ ኩሉ ነገር ክትገብረሎም ከም ኤርትራ እውን ከቢድ ነገር ኢና ዓና እቲ ሓበራዊ ሽርክነትን ብሓደ ምስራሕን ገለመለም ኩሉ ኤርትራዊ ዝቕበሎ እዩ ግን ከመይ ጌርካ ኸ ነዚ ተኣማሚንካ ክትከደሉ ትኽእል
جي كالي سمتاي كبلنيو جبتي دا خمي جرات تقام الله يبلو وال جبتي is a different story جبتي أبو قبال اللي تيالا نحوار زوم قبال اللي زوم وصي اليوم كم زي حجرات خليج زلو كم على أمريكا جي وصي عيل كايم كوس الكا خلو ديو ولا ناخايم كلكم خازغلو نجزي بالعلو ترانكويل لو ميتشوت هلو نحوار انتي كونيمز غيروان ما I cannot judge معناته زبس حجرات علم أمريكا سلزلابن دمدامي حبريتا كتب يتخلنها إيرترا دمان حمارو تنزل إلى كتنبر زغون يقول مس حجرة كسرحنا يزبل سبونو كيلنا كلا بوينتسي تسمس أمريكا اليوم تسمس قلة كسرحوا خمس غلون وكجمت كل له أنا تفضلنا قريب لأننا at some point إيرترا مس جاينا دي مس قلة زغون أنا دي فنز دي اللي ممكن تجبر كم تخل جمت علن من على البريزنت سياسة نزل جزء لما قصة ده يجبره تريز ما قصة جبره زغل خاو معناها تعلم ملو تجبره نجرون سلزغون زلنا يا بوت هذا ما قليل بوت أصلا زي كونه نقوم مشيتن مس أخوهم أخوهم زبل أنت لك أخوينو نقوم مشيتن زبان كابل أب جنباركو في الكذا هات بيزل لك لذي كلام مرة خد الليخا أبحث رجزي مليونات حزبكم كونين غلينا كسيلنا أنا عبي وطبعا تحتي زلوا وطبعا نخابون جزي خوز زلي صراحة كدلي سلذي إيرترا ملو قلبتا ملو أتوقعنا بصراحة نما بالن أنت جيرا تبي نايم كل خال حدا جا بتقول لك زي كم يكوز دكم يزبلنا ما نقدر كنا دك ساخن تلالنا لك كاسين كارجيل كهدك استوين كاب جزاها ونكو اتزل اب كبابي خاز ولا حدا جا كت عليه كتكلال لك that's why كوا سبك كارو خلصي سرقتن قتلتن قالن زي بالجزاو تزمرت قد يخان ملو ليتي بتروح يزنا حلو كنبر ابكم عين جزاك كارز دل سبيل انت حدا جا زل وقت عليه لك انت خيل كتر يلا دما لا عم هانت خوينو حدا جا زي بالبوتا خيت كخت نبري خاتمرت ስለዚህ እዚ ታጣብ ግምቲቲና እቲ ናይ ኤርትራ ተሓሳስባ ከነምፅ ናው ኩሉ ዝንዛረበሉ ዘለና ምስቲ ኣብ መዓልታዊ ሂወትና ዘጋጥም እዩ ትምልስ ኢልና ግን መዚያ ርእሲ እዚያ ከተሓዛ ስለ ዘለኹ ግብፂ ጌና ይደቀሰትሎ ምን ኣላ ሚድል ኢስት ኣይ ዝበሃል ሓደ ኣገዳሲ ኣርቲክል ኣውፅኡ ነይሩ ግብፂ ስቲል ንኢትዮጵያ ቅርቅር ኣቢልካ ጨቢጥ ኣነ መሓስ ብዙሕ ጉዕዞ ትገብር ከም ዘላ እዩ ዝንገር ዘሎ ኣብ መውደታ ብኸመይ መንገዲ እያ ክትውድኦ ውፅኢታዊ ድ ክኸውን ኣይኮንን ካላርስቲ ኮይኑ ግብፂ ብዙሕ ዲልስ ትገብር ከም ዘላ ምስተን ሃገራት ምስ ኤርትራ ናይ ማሪታይም ሴኪሪቲ ዲል ገይራ ክበሃል ቀኒዩ እጂ ድማ ተመሊሳ እውን ምስ ሶማልያ ኣገዳሲ ኤምኦዩ ነቲ ዝነበራ ኤምኦዩ ኣስፊሐቶ ከም ዘላን ናይ ማሪታይም ሴኪሪቲ ብሓደ ክሰርሑ ከም ዝኽእሉን ሓንቲ ኣርቲክል ነይራ ኢፍ ኣይ ፋይንድ ቲያትስ ኣብዘላ መዛረቢት ኣርእስቲ እንዳ ኮይና ቀኒያ ብልጽግና ድማ ብዛዕባ እውን ምንን ዝብልዎ ዘሎ ከረይኩም እየ ስለዚ Egypt just signed a maritime MOU with Somalia 6 weeks after signing a port connectivity deal with Eritrea ስለዚ ታይም ዝብሉ ዘሎ ግብፂ ምስ ሶማልያ MOU memorandum of understanding ብልጽግና ኣብይ ኣሕመድ ምስ ሶማሊላንድ ቅድሚ 3 ዓመት MOU ምስ ፈረመ ክሳብ ሕጂ ኣብ እንዳ ጓሓፋ ወዲቓ ኣላ ድሕሪኡ ግብፂ ምስ ክንደይ ተፈራሪማ ኣላ ብሰንኪ ዕንደራናቱ ስለዚ from the Gulf of Suez to the Gulf of Aden ስለዚ ኣብ ወሽመጥ ስዊዝ ኣብ ላዕሊ ናብ Gulf of Aden ከኽዶም ዝኽእል ዝምድናታት እዮም ዝሃንፁ ዘለዉ an alignment is now formally in place Egypt, Eritrea, Somalia ስለዚ ሶማልያ ወለቕ ዘለቕ ዝእመን መራሒ እኳ ኣይኮነን ክሪኦ ከለኹ ኣነ ግን ነቲ ጉዳይ ግን ንግብፂ ገዲፍና ያለና ንዓና ዝምልከት ጉዳይ ኣይኮነን ግብፂ ስለተገድሶም ትርኩ ስለዘገድሶም ነዚ ናይ ሶማልያ ነገር ባዕሎም ክሕዝዎ ይኽእሉ እዮም ኤርትራ ናይ ኤርትራ ዝምልከት ጉዳይ ኣይኮነን ስለዚ Egypt, Eritrea, Somalia troops training programs, arms shipments, joint military exercise, and now port agreement. ብዙ ነገር ኣብ መንጎም ይግበር ከም ዘሎ the language at every signing is identical territorial integrity sovereignty respect for borders ኩሉ ግዜ እቲ ዝጥቀሙሉ ቃላት ናይ ዝምፍርራም ድማ ሓንቲ ዝተወሰነ ቃላት እዮም ዝደግሙ እሰን ድማ ዓለም ምሉእ ዘኽብረን እየን ታይን ዝብላ ሰንካ ልኡላውነት ምኽባር territorial integrity ልኡላውነት ምኽባር ናይ እቲ ዶባት ናይ ኩለን ሃገራት ክኽበር ከም ዘለዎን ግዛእታዊ ሓድነተን ድማ ክኽበር ከም ዘለዎ ዝብል መርገፂ ኣብ ትሕቲ ዝብል መርገፂ እዮም ዝገብርዎ ዘለዉ ስለዚ ኣብ ኩሉ መድረኽ እንሪኦ ዘለና ኩነታት ነዚ ነገር እዚ ዘጉልሕ እዩ ዝረአ ዘሎ ብልፅግና ድማ ኢሉ ኣይኢሉ ኩሉ ግዜ ጥራይ እዩ ዝተርፍ ዘሎ ተኸበብና ተሓነቕና ተኣሰርና ተጨበጥና ዝብል ዘርከበ ምሁር የባህሊ ሊቅ የባህሊ ናቶም ቀፃሊ ዛረቡላ ሳዮም ስለምንታይ ይሕነቑ ኣለዉ ስለምንታይ ከበባ ይስምዖም ኣሎ ስለምንታይ እቲ ኩንነት ከምኡ የጋጥም ኣሎ ግን they never question ጽቡቅ ገረማ ይዛረቡልን ኤርትራ እስከ ሶማሊያ ከሱዳን እስከ ግብፅ ያለው
መናበብና የኢትዮጵያን የኢንሰርክልመንት ሲቹዌሽን ውስጥ የመክበብ ሁኔታስ እንዴት ያዩታል? ምንስ መደረግ አለበት ይላሉ? ቀጠናው ላይ ያሉት ሀገራት ኢትዮጵያ ድሮም በታሪኳ ኢንሰርክልድ ነበረች። በተለይ በአውሮፓ ኮሎኒያል ኃይሎች ኢንሰርክልድ ሆና ነው የኖረችው እና ኢትዮጵያ አካባቢ ያሉትን ኢትዮጵያ ትልቅ ሀገር ናት። ግን ኢትዮጵያ አካባቢ ያሉትን ሀገሮች አሁን ብንወስድ ጅቡቲ፣ ኤርትራ እንደ መቀነት ነው ኢትዮጵያን ኢንሰርክል አድርገው ያለው። ይሄ ሁሉ የኮሎኒያል ኃይሎች አሻጥር ነው። ሆን ብለው ኢትዮጵያ ከም ትሪእዎ ዘለኹም እዛ ዘረባ እዚኣ ኩሉ ግዜ ኣብ ማዕተቦም ዝተወቀጥዋ ኢትዮጵያ ኩሉ ግዜ ናይ መግዛእታውያን ሓይልታት ኣካቢቦም ቀርቂሮም ምስ ሓዝዋ እዮም። ስለዚ ወላ ሓንቲ ክትገብር ኣይከኣለትን ኢትዮጵያ። መግዛእታውያን ሓይልታት ብሶማልያ በሎ ብሱዳን በሎ ብኩሉ ብኤርትራ ገይሮም ኣካብብዮም ኣቢሎማ እዮም ዝብሉ ዘለዉ። መግዛእቲ ድዩ ከምኡ ገይርኩም ወላ ተፈጥሮ እዩ ከምኡ ገይርኩም ካልእ ኣርእስቲ ኮይኑ እቲ ክውንነት ሪያሊቲ ተዲኻኒ እቲ ሪያሊቲ ንዓመታት ዝቐፀለ ልዕሊ 100 ዓመት ዝቐፀለ ሪያሊቲ ኤርትራ ልብላዊ ሃገር እዩ ፒሪየድ። ንምንታይ ከም ኣጋጢሙ ኢልኩም ከድኩም ኣብቲ ካልእኩም ከድኩም ስለምንታይ ምስ ጅቡቲ ዶብ ኣለኩም፣ ስለምንታይ ምስ ሶማልያ ዶብ ኣለኩም፣ ምስ ደቡብ ሱዳን ምስ ከምኡ ስለምንታይ ኣለኩም? ኣብ ዝምልከቶ ከድኩም ክሰሱ። ልኡላውያን ሃገራት ግን ልኡላውያን ሃገራት እዮም ተወዲ ኣሎ። ከምኡ ስለ ዝኾነ ኢኻ ሕብረት ኣፍሪካ ኣብቲ ዓድኹም ኮፍ ኢሉ መዓት ሚልዮናት ትግሕጡ ዘለኹም ካብኡ መዓት ቱሪስትስን ገለመለን ትብልዎ ዘለኹም። ስለዚ እቲ ልኡላውነት ኣብ ደስ ዝበለካ በጨቕ እናበልካ ተኸበብኩ ዶ ተጨነቕኩ ዶ ገለ ክትብል ምኽባብካ እተን ሃገራት ኣብ ዙርያኻ ዘለዋ ስለ ዝፀላእኻ ኣንፃረን ስለ ትኸይድ ዘለኻ ኢኻ ተኸቢብካ ኮይኑ ስማዓካ ዘሎ እምበር እዚ ጉርብትና እዚ ሎሚ ይኮነን መፂእካ ኩሉ ግዜ ኣብኡ ኢኻ ነርካ ድሕሪ እጂ እውን ኣብኡ ኢኻ ክትከውን። ስለዚ እቲ ተኸቢበ ዝብል መንፈስ ካበይ ዝመፅእ ዘሎ ካብቲ ንስኻ ትገብሮ ዘለኻ ዕንደራ ኢንፋክት ተኸቢበ ኣዝያ ከፊኣቶም ዘላ ካብዚ ዝብገስ እዮም ዝብሉ። ሁለት ተቃራኒ ዓለም የአስረስ ማለት በቀላል አብረው ጋር ያደረገው ቆይታ ነበር። የአርኤስኤፍ የጃንጃዊ ሚሊሻ ጨፍጫፊ የጃንጃዊ ሚሊሻ አብይ አህመድ የሚደግፈው በታሪክ አጋጣሚ የዩኤኢ ተላላኪ ሆኖ አርኤስኤፍ ያው አሶሳ ነው ካምፕ የፈጠረው አይደል? በራሱ ጊዜ ቀድሞ የተናገረው ይሄ ሚዲያ ነው። በራሱ ጊዜ ጦርነቱ ወደ ህዳሴ ግድብ እያመጣው ነው፣ ወደ ጉባ ወንዝ ምናምን እያመጣው ነው፣ ወደ መተከል እያመጣው ነው ተናግረን ነበር። መሀይም ነው፣ ጂኦፖለቲክስ አያነብም። ወደ ትልቁ የኢትዮጵያ ፕሮጀክት ቀጥ አድርጎ አሶሳ ካምፕ ሰርቶ ጦርነት ግንባር አደረገው። ከም ትሪእዎ ዘለኹም ስታሊን ንኣብይ ኣሕመድ እሸል ናይ ፖለቲካን ከምኡ ድማ መሃይም ናይ ጂኦፖለቲካ ከም ዝኾነን ፅቡቅ ገይሩ ዘርድኦም ዘሎ። ምክንያቱ በዓልኻ ንፀላኢኻ ንመቀናቅንትኻ ኣብታ ቀንዲ ከጥቅዓካ ዝደሊ ቦታ ስሒብካ በዓልካ ይትእትዎን ኢኻ እዩ ዝብሎ ዘሎ። እንታይ ማለት እዩ ደኣ ከመይ ገይሩ ንፀላኢዩ ባዕሉ ስሒቡ ከእትዎ ዝኽእል ኣብታ ቀጥታ ትሕምሞ ቦታ ገለ ትብል ዌል ኣይ ካን ሾው ዩ ዚስ እዚ ካበይ ዝመፀ ዘረባ እዩ እንድሕር ኢልካ ብተደጋጋሚ ንገልፆ ፀናሕናይ ግን ኣብ ስእሊ እንተሪእና ድማ ዝያዳ ክበርሃልና ስለ ዝኽእል ብልፅግና ዝገብሮ ዘሎ ዕንደራ ባዕሉ ዝፈጥሮ ዘሎ ፀገማት ኣብ ብዙሕ ሽግር ኖርማሊ ሽግር ክኾኑ ዘይግብኦም ባዕሉ ሽግር ዝገብሮም ዘሎ ዝበሃል ካብዚ ዝብገስ ሉክ ኣት ዲስ ጌርድ ዝበሃል ዲጋ ኣሎ። ጌርድ ዝበሃል ተዛዕበየ ዲጋ ናቶም ማለት እዩ። ግብፂ ድማ በዚ ምክንያት እዚ ኩሉ ግዜ ክትቀርቦም እያ ትደሊ። ግብፂ ከይተቀርበካ ምዝኾነ ይኹን ክትሻረኽ ከለካ ናብዚ ዶብ እዚ ምክንያት ክትረክብ የብላን ክትበፀካ ክትብል ኣለካ። ሱዳን ንባዕላ ነቲ ጌርድ ከም ዕላማ እያ ትሪኦ። ስለዚ በዓልካ ብብሉ ናይል ንፀላኢኻ ብምምፃእ ከም ትሪእዎ ዘለኹም ነቲ ፀላኢኻ ግብፂ ክኸውን ይኽእል፣ ኢትዮጵያ ክኸውን ይኽእል፣ ሱዳን ክኸውን ይኽእል፣ ኤርትራ ክኸውን ይኽእል፣ ካልእ ሓይሊ ክኸውን ይኽእል። ንሱዳን በዚ መንገዲ ፀላኢ እንታይ ትኻዮ ሱዳን እንታይ ክገብር ይኽእል? ማንም ክሓግዘካ እዩ ንዝበሎ ኣብ ዓዲ ክእቱ ይኽእል እዩ። ለሚ ኤክስፕላይን ዲስ ኩሉ ሰብ ዝፈልጦ እዩ። እንድሕሪ ንሱዳን ነታ ሃገረ ሱዳን ንልኡላውነት ሱዳን ንከፍርስ ዝደሊ ዘሎ ሓይሊ በዓልካ ውሽጢ ዓድኻ ሰልጢንካ ኪድ ንሱዳን ኣፍርስ ትብሎ እንተለኻ ሱዳን ንልኡላውነቱ ንምድሓን ማንም ክሕግዘኒ ዝደሊ ኣምፅኡ ኣብዚ ከባቢ ደቡ ከቐምጦ ፀገም ዘለዎ ኣይኮነን። ስለዚ ግብፂ ንኣብነት ሰራዊት ኢትዮጵያ ተገሎ ደይብሎም ነይሮም ኦፍኮርስ ምክንያቱ ንሱዳናውያን ክሕግዙ ስለ ዝደልዩ ጥራይ ዘይኮነ ንኢትዮጵያ ኣብ ኣፍንጩ ክመፅዎ እቲ ብሉ ናይል ዝበሃል ጌርድ ዝበሃል ዲጋ ድማ ኣብ ጥቅኡ ዘሎን ኣብታ መንጋጉ ዘሎ ስለ ዝኾነ ስለዚ መን ተጋጊዩ ከምዚ ዓይነት ጌጋ ንምፍፀም ናይ መን ስሕተት እዩ ነይሩ እንድሕር ኢልካ ቢኮዝ እቲ ዕንጅልና ዝመልኦ ኣካይዳ ናትካ ዝፈጠሮ ፀገም እዩ። ስለዚ ዲስ ኢዝ ዮር ፕሮብለም ናትካ ሽግር
ናትካ ጽጋብ ዘምጽኦ ጉዳይ ዳ እምበር ማንም ኣካል ዝገደደካ የለን እዩ ዝብል ዘሎ እዚ again ኩሉ እቲ ብልጽግና ዝኸዶ ዘሎ ኩነታት ኣብ ግምት ኢኻ ምስቲ ግብፂ ኣብ ተደጋጋሚ ዝገብርዎ ዘሎ ለንቀና ኸማን ኣይጥቕሰን ዝዓይነት እዩ ሓድሽ መግለፂ ውፅኢሎ እቲ ሚኒስትር ጉዳያት ወፃኢ ናይ ግብፂ ዶክተር ባድር አብዱላቲ ከም ትሪእዎ ዘለኹም እንታይ ይብላ ኣሎ ኣብዚ እውን ብጌርድ ዝምልከት ነቲ ዲጋ ናይ ገርድ ዝምልከት ነቲ ህዳሴ ግድብ ዝብልዎ ዝምልከት ዘረባን ዘተን ተወዲ እዩ መይቲ ኢልዎ ዘተ ዝበሃል የለን ዴድ ኤንድ ኣብ ናይ መወዳእታ ኣኽር መሓጣ በፂሒ ኢልዎ ሱዳን ተነርኩም ኣኽር መሓጣ ትፈልጡ ኣይኹም ናይ መወዳእታ ስቴሽን ማለት እዩ ምናልባት እግረ መንገድና ጅሬፍ ዝነበርኩም ገለ እንድሕር ኮይንኩም ኣኽር መሓጣ ዝበሃል ነይሩ ምስከትካ ቡታት ገለ ከምታት ክብሉ ሰምዕ ነይረ ኣኽር መሓጣ ገለ ክብሉ ሰምዖም ነይረ ካልእ ግን ኣብ ናይ መወዳእታ ስቶፕ ተተይበፂሕካ ክትፈልጣ ይትኽእልና ተኻል ብዝኾነ ናይ መወዳእታ ስቴሽን ናይታ ዝርርብ ትግበር ዝነበረት በፂሕና ኢና ስለዚ እንታይ ዝብል ኣሎ stressing that Egypt reserves its full right to defend its water security if it is threatened. He added that Egypt rejects any unilateral action on the Blue Nile, emphasizing that it will not accept any one-sided measures by Ethiopia. ስለዚ ግብፂ ኩሉ እቲ ናይ ዘተ ምስ ኢትዮጵያ ትገብሮ ዝነበረት ተወዲዩ ስመይት እዩ እሱ ኣኽር ጉዳያ ሓሊፍ እዩ ስለዚ ካብዚ ሓሊፍና ሕጂ ንገብሮ ዘለና ኩነታት ግብፂ ነቲ ልኡላውነታን ረብሓታታን ንምውሓስን ኩሉ ነገር ክትጥቀም ትኽእል እያ ዝብል ዘሎ ናው ግብፂ ከምኡ ኢላ ምፍካራ ሓድሽ ነገር ኣይኮነን ሎሚ ዝጀመረ ኣይኮነን ካብ ጥንቲ ዝነበረ ግብፂ ኩሉ ግዜ ምስ ፈከሩ እዩ ትሕቶ እቲ ኩነታት ከመይ ኢሉ ይቀያየር ኣሎ ኢኑ ኣብታ መጀመርያ እንታይ ሪኢና ነርና ኣብይ ኣሕመድ ንኣርሚ ሰብዓ ዝበሃል ቀቲለዮም በድሮናት ገይረ ይብል ኣሎ የሚመራው የሱዳን ብሔራዊ ጦር በኢትዮ ሱዳን አቅራቢያ የምትገኘውንና የራሱ የሱዳን ብሉ ናይል ግዛት አንዷ ከተማ የሆነችውን ኩምሩክን ለመቆጣጠር በነበረው ፍልሚያ ለአስጨራሽ ውጊያ ውስጥ ከርሟል። በዚሁ ቀናትን በፈጀውና ሕጂ እዚ ጉዳይ እዚ ኣብ ግምት ኢኻ ባዕሉ ወላት ዝብልዎ ዘለዉ ኣብዚ እውን ሓደ ዓብዪ ኣርቲክል ፅሒፎም እንታይ ኢሎም ኣለዉ ብዛዕባ እዚ ናይ ኣርሚ ሰብዓ ዝገበርዎ ማለት እዩ ኣብዚ ሆርን ሪቪው ዝበሃል ኣርሚ ሰብዓ ፅምዶ ኤንድ ፋይት ፎር ኩርሙክ ፅምዶ ኣርሚ ሰብዓ ድማ ቶም ናይ ህወሓት ማለት እዩ ኣብ ኩርሙክሲ ክዋጉ ኢሎም ከም ዝመፁ እዮም ዝብሉ ዘለዉ ኦኬ እንታይ ክብሉ ደልዮም እዮም ኣብዚ እቲ ሓደጋ ወይ ከዓ ኢንሲደንት ዝብልዎ ዘለዉ ኣልኩርሙክ ድሮን ስትራይክ ዕለት 10 ወርሒ 7 2026 ማለት እዩ incident a precision drone strike targeted senior commanders of army sab'a a TPLF aligned army unit in al-Kurmuk Sudan ኣብቲ al-Kurmuk ዝበሃል ከተማ ብልጽግና ብዝገበሮ precision ወይ ከዓ ንጹር ዝኾነ ታርጌት ዝኾነ መጥቃዕቲ ዓበይቲ መራሕቲ ናይቲ ኣርሚ ሰብዓ ዝበሃል ናይ ህወሓት ሰራዊት ንዝኾነ መጥቃዕቲ ከም ዘካየዱ እዮም ዝነግሩ ዘለዉ casualties several high ranking officers were killed ዓበይቲ መራሕቲ ከም ዝቐትሉ እዮም ዝነግሩ ዘለዉ and over a dozen soldiers were wounded ከምኡ ድማ ብዓሰርተታት ዝቑፀሩ ወይ እውን ልዕሊ 10 ዝኾኑ ወታደራት ከም ዝቆሰሉ ይብል ኣሎ notably Eritrean soldiers were also among the casualties ኣብ መንጎቶም ዝተቆሰሉ ድማ ናይ ኤርትራ ወታደራት ከም ዝነበሩ እውን ይነግሩ ኣለዉ ኤርትራ ወታደራት ነይሮም ድማ ኣይነበሩን ካልእ ኣርስቲ እዩ በት ክንምንታይ ንኩናት ይተሃናደዱ ከም ዘለዉ ግን ይበርሃልካ እንታይ ክመፅኦም ከም ዝኽእል ድማ ምግማት ከድሊ ማለት እዩ timing the strike occurred just 2 days after the Sudanese armed forces have recaptured the town from the rapid support forces እጂ ማሲና መጥቃዕታ ካይድና እዮም ዝብሉ ዘለዉ እቲ መጥቃዕቲ ዝካየድ ዘሎ ክልተ መዓልቲ ድሕሪ እቲ ሰራዊት ናይ ሱዳን ነቲ ቦታቲ ነታ ከተማ ምስ ተቆፃፀራ ድሕሪኡ ኣፅኒዕና ኢና ታርጌትድ ስትራይክ ጌርና ብድሮን ይብሉ ኣለዉ ገይሮሞ ድዮም ኣይገበርዎን ካልእ ኣርስቲ እዩ እንተወሓደ ግን ነቲ ዘረባ ደገ የውፅዎም ምህላዎም ክንምንታይ ሕማቕ ነገር ሓሲቦም ከም ዘለዉ ወይ እውን ሕማቕ ነገር ዓጢቆም ከም ዘለዉ ይዝንገር እዩ ዝበርሃልካ strategic importance of al-Kurmuk logistics the town sits on a main highway connecting western Ethiopia to Khartoum እዛ ከተማ እዚኣ እዛ al-Kurmuk ትበሃል ማለት እዩ ኣዝያ ስትራቴጂካዊት ከተማ እያ ናይ ሎጂስቲክስ መናሃርያ ድማ እያ ምክንያቱ እቲ ሃይወይ እቲ ዓብ ፅርግያ ንምዕራብ ናይ ኢትዮጵያ ምስ ከርቱም ዘራኽብ በዚ ገይሩ እዩ ዝሓልፍ ይብሉ ኣለዉ infrastructure it protects the approach to the Rosaria Dam which is a vital for Sudan's electricity ካልኣይ ሓደ ኣገዳሲ ተቕርፂ ኣሎ ኣብቲ ከባቢቲ እሱ ድማ ሓደ ዓብዲ ዲጋ ኣለዉ ንኤሌክትሪሲቲ ናይ ከርቱም ከምኡ ድማ ናይ ሱዳን መመንጨዊ ኤሌክትሪክ ዓብዪ ኣስተዋፅኦ ዘለዎ ዲጋ በዚ ከባቢ እዚ እዩ ስለዚ ንሱዳን ኣዝዩ ኣገዳሲ ቦታ እዩ እዚ ቦርደር ሃብ
Its location near the border of Ethiopia and South Sudan makes it a critical military staging ground. للغول دما ናይ ክልቲአን ሃገራት ዶብ ስለ ዝኾነ ምስ ደቡብ ሱዳንን ምስ ኢትዮጵያን ሱዳንን ዝራኸብሉ ልሙዕ ናይ ሕርሻ ቦታ እውን ስለ ዝኾነ ኣዝዩ ስትራቴጂካዊ ቦታ እዩ። that's why ድማ ነዚ ቦታ እዚ ንምሓዝ ዝግበር ዘሎ ኩነታት ኩሉ ብኩሎም ሓይልታት ኣገዳስነት ናቱ ዕዙዝን ዓብን ዝኾነ ማለት እዩ። ብዛዕባ እቲ ኣርሚ ሰብዓ ዝበሃል ዘሎ ድማ ኣብ 2020 ኣብቲ ኩናት ናይ ትግራይ ዝነበረሉ 2020 ክሳብ 2022 when TPLF forces and refugees fled into Sudan ገለ ክፋል ናይ ትግራይ ሃዲሞም ናብ ሱዳን ምስ ከዱ ኣብኡ ዝቆመ ሰራዊት ምዃኑ እዮም ዝነግሩ። composition it consists of 3 groups defected Ethiopian UN peacekeepers, Tigray Defense Forces TDF ማለት TDF members and recruited refugees ሰለስተ ዓይነት ኣባላት ናይቲ ሰራዊት ኣለዉ ይብልሉ። ሓደ ናይ ኢትዮጵያ ኣቃብ ሰላም ዝነበሩ ካብቲ ቦታኦም ዝገደፍዎ ማለት እዩ። ካልኦት ናይ ትግራይ ዲፈንስ ፎርስስ TDF ኣባላት ናይ ሰራዊት ናይ ትግራይ ዝነበሩ ካልኦት ድማ ስደተኛታት ኮይኖም ካብ ዝኸዱ ዝቆመ ሰራዊት እዮም ዝብሉ ዘለዉ። Current status it has grown into a force of tens of thousands acting as a mercenary like wing for the Sudanese armed forces SAF against the RSF. ኣብዚ እዋን እዚ ሓደ ዓብይ ብ10,000 tens of thousands በሽሓት ዝቁፀሩ ወታደራት ከምዚ መርሰነሪ ወይ ከዓ ዕጡቕ ብገንዘብ ተገዚኡ ምስ ሰራዊት ሱዳን ኮይኑ ዝስለፍ ዘሎ ዝብልዎ ዘሎ ክሲ ኮሚዲ ኣይኮነን ድሓን ካልእ ግዜ ንገድፎ ብሓፈሻ ምስ ሱዳን ኮይኑ ዝዋጋእ ዘሎ እዩ። ምስ ሱዳን ኮይኑ ክዋጋእ ረብሓ ስለ ዘለዎ እዩ። ብፍላይ ኣብዚ ቦታ እዚ ዓብ ረብሓ ስለ ዘለዎ እዩ እንተኮይኑ ማለት እዩ። ኣርባዕተ ጽምዶ alignment ናይ ጽምዶ ድማ ይጠቕሱ ኣለዉ። the alliance a convergence of interests between SAF, TPLF, ኣርሚ ሰብዓ and the Eritrean military ኣብዚ ግንባር ናይ አልክርሙክ ዝብልዎ ዘለዉ ሰለስተ ሓይልታት ፀሚዶም ከም ዝነበሩ ሰራዊት ሱዳን ህወሓት በዚ ኣርሚ ሰብዓ ከምኡ ድማ ናይ ኤርትራ ሰራዊት ይብልሉ ዝብልዎ ዘለዉ ኢና ንርኢ ዘለና። shared enemy the alliance is built on a mutual antagonism toward the current Ethiopian federal government. ሰለስቲኦም ሓይልታት ሓደ ፀላኢ ስለ ዘለዎም እዮም ሓቢሮም ዘለዉ ይብልሉ። ተዋሓደ ይርዳእኩም ኣሎ ጽምዶሲ ሓደ ፀላኢ ኣለዎም ንሱ ድማ ብልፅግና እዩ ይብልሉ። maybe a broader coordination بعبي دما meeting in Port Sudan have reportedly brought together TPLF generals, Eritrean officials, and representatives from the other Ethiopians. ስለዚህ ኣብ ፖርት ሱዳን ተገይሩ ዝነበረ ናይ ጽምዶ ዋዕላ ናይ ህወሓት ጀነራላት ናይ ኤርትራ መራሕቲ ከምኡ ድማ ናይ ካልኦት ናይ ኢትዮጵያ ዕጡቃት እውን ዝተረኽብሉ ኩነታት ከም ዝነበረ ዝንገር ዘሎ። ወረካብታ ፖርት ሱዳን ዝተገበረ ንላዕለ ይግበር ከም ዘሎ እውን ገለ ትሕምትሕም ሰሚዐ ኣለኹ። ስለዚ ካልእ ነገር እውን ይመፀኩም ህልኸውን እዩ። ከምኡ ድማ ያ ናይ ካልኦት ኢትዮጵያን ከም በዓል ፋኖ ከምኡውን ኦላ ምስኣቶም ክሓብሩ ከም ዝኽእሉ ይዝረብ ኣሎ ይብሉ ኣለዉ። ግርም ጥራይ ኢኻ ትብል ነዚ ክሰምዕ ከላ ግርም በሉ እስከ ምክንያቱ ፀላኢ ብዝገብሮ ዘሎ ዕንደራ ፀላእቲ ባዕሉ የብዛሓሎ ጥራይ ዘይኮነ ስቶም ፀላእቱ ብዝቐልጠፈ መንገዲ ሓቢሮም ንዑ ንምውዳቕ ክጓዩ ከም ዝኽእሉ እዩ ዝገብሮም ዘሎ ዝኣክል ምክንያት ይቦም ኣሎ። ቀፂሎም ኪ ኢምፕሊኬሽንስ እንታይ ፅልዋ ከምፅእ ክእል እዚ self-dependency. The Sudan's military is becoming increasingly reliant on TPLF aligned manpower, which heightens tensions with the Ethiopian government in Addis Ababa. ታይም ዝብሉ ዘለዉ እቲ ናይ ሱዳን ሰራዊት ኣብቲ ናይ ኢትዮጵያ ኣብቲ ናይ ህወሓት ሰራዊት ዝያዳ እናተፀግዐ ይኸይድ ኣሎ በዚ ዓቕሚ ሰብ ማለት እዩ። እዚ ድማ which heightens tensions with the Ethiopian government እዚ ድማ ምስቲ ናይ ኢትዮጵያ መንግስቲ ኣብ ኣዲስ ኣበባ ዘሎ ድማ ፀገም ይፈጥር ኣሎ ይብሉ። RSF strategy shift دعم سريع دماء استراتيجي غير على the use of drone strikes suggests RSF is pivoting to precision technology to counter ground losses in eastern Sudan. طيب له دعم سريع استراتيجي غيرو نتا ابايتا زخسرو زلو سي بدرونات غير كتكو يزفتن زلو يبلو ابينيركم درونات ايسرحه صر درونات ايسرحه باغار ايسرحه بما يزق صرات يوتاتات غدي فيها ديميم زلو زلو زي alliance fragility the heavy losses suffered by the Tigrayan and Eritrean fighters in a foreign civil war may eventually cause fatigue and strain. እዚ ዓብይ ክሳራታት ውሕዳት ሰባት ቀቲልና ክብሉ ፀኒሖም እዚ ዓብይ ክሳራታት ኣብ ናይ ወፃኢ መሬት ኮይኖም ዝኸፍልዎ ዘሎ ዋጋ ነቲ ናይ ትግራይ ሓይሊ ይኹን ነቲ ናይ ኤርትራ ተስፋ ቆሪፁ ክገድፎ ይኽእል ይብሉ ኣለዉ። መጀመርያ ኣለዉ ድዮም የለውን ንፈልጦ ነገር የብልናን እንተለዉ ኮይኖም ግን ተስፋ ዕላምኦም ንፁር ስለ ዝኾነ እንታይ ክገብሩ ይኽእሉ ዝጠፍኦም ኣይኮነን። ንስኻ ቀደም ሽዳ ገይሮም ቆሚሎም ከለዉ ዝተቃለሱ ዘምፅዎ ነገር የለን ኢልካ እንዲኻ ድሓን ኣብታ ቃልካ ጥራይ ፅናዕ እዮም ዝብሉኻ ንስኻ ዲኻ ከምኡ ይኸውን ሶም ድዮም ከምኡ ክኾኑ ንሕና ንግዜ ኢና ንገድፎ። ብሓፈሻ
اتدعم سريع ببزح من قدون سقماتي قد مسلو زلو. The major smuggling routes for weapons into Sudan were a deadly civil war with rage since 2023. The Guardian has dug into leaked team reports, internal government documents, satellite images, and imagery from the ground, and we've uncovered evidence the UAE has continued to provide weapons used to kill thousands of civilians and involved. تحنيتو زي معربا ميديا نمجمريا تسفى زب سراح يسرح له كابتشات تبقسو كمدما إمارات بالزغاقا The Guardian زقبرو ساتلايت إيماجيس كيرو investigative journalism دعم سريع ويون إمارات كم يجيرو نزي حيل زي يعتق كم زلون تعانت سيستم يتقام كم زلون أبزح بجبت استسنة كسن كهال نقراتني قبر له إذا كل دما نتي إمارات زقبرو زلو دقف under scrutiny أبكبيد سخونة شجر يتولو بزمن قد دما بلتقنا already تكونتات كابيدو يوصو خمزلو يردو له of course امن انت دايكوين كاكردا كاي تكونتات بس خوين بتي تنريو دلنا نا إمارات بأوروبا حبرت يكون بخالد حيتات زي ما صوم زلو شجرات انتهيز فترة لهم زلو أتي كم دليتهم عند الوزن برو نجارات كم خمسة كونه بلتقنا من تروس أبي أحمد تكونتات قرب برهيل للويو نجارات أبيدو كم زي اللي أيقوننا أب مزجرابتي أبوشت إثيوبيا نجارات كوكو عصور خمسة كاله أكل لهم حرب على زبالة سمو ኢትዮጵያ አብይ አሕመድ ኣብ ኢትዮጵያ ሰባት ብነፃነት ዝንቀሳቀሱልን ክሰርሑ ኣብ ዘይክእሉ ደረጃታት ምምፅሖም ኮኒኖም ኣብ ክልል ኣምሓራ ከተማ ደብረ ማርቆስ ዑደት ዘካየደ ቀዳማይ ሚኒስትር ኣብይ ኣሕመድ ሰባት ብነፃነት ዝንቀሳቀሱልን ክሰርሕሉ ዘይክእሉ ደረጃታት ኣዝዩ ኣጠራጣርን ዕሽነት ከምኡውን ዘይቅቡልን እዩ ክብል ገሊፆም እቶም ብዕጡቃት ኣብ ምንቅስቃስ ዝተገብሩ እገዳ ዝተቐሶ እቲ ቀዳማይ ሚኒስትር ናብ ከተማ ደብረ ማርቆስ ብመኪና ዝግበር ጉዕዞም ብፃዕርና ክምለስ ኣለዎ ክብል እዩ ገሊፆም እቲ ቀዳማይ ሚኒስትር ኣብቲ ሎም ሰንበት ሓምለ 5 2018 ኣብ ስነ ስርዓት ምረቃ መዕርፎ ነፈርቲ ደብረ ማርቆስ ንጉስ ተክለ ሃይማኖት ኣብ ዘስምዐ መድረክ ነዚ ገሊፆም መንገዳት ኢትዮጵያ ኣብ መበል 25 ናይ ውሽጢ ሃገር መዕረዊ ዝኾነም ሓድሽ ተሃንፀ መዕርፎ ነፈርቲ ደብረ ማርቆስ ቅድሚ ሓደ ወርሒ ብ6 ሰለም ፈላሚ ኣገልግሎት በረራ ጀሚሩ እዮም ኣብቲ ናይ ሎሚ ወግዓዊ ስነ ስርዓት ምረቃ ዝተሳተፈ ቀዳማይ ሚኒስትር ኣብይ ጥንታዊ ታሪክ ርእሰ ከተማ ዞባ ምብራቅ ጎጃም ደብረ ማርቆስ ኣጉሊፎም ኣብ ዝሓለፈ ሂደት መዓልታት ድማ ኣገልግሎት ነፋሪትን ካልኦት መጓዓዝያን ፀገም ነይርዎም ዝበለ ኣብይ ናብታ ከተማ ዝኾነ ናይ ኣየር ጉዕዞ ከም ዘይነበረን ኣብ ናይ መኪና ጉዕዞ ድማ ቡድህታት ከም ዝነበረ የመልክቶም ኣብይ ኣብ ዘስምዕ መድረም ኣብ ክልል ኦሮምያ ዞባ ሰሜን ሸዋ ወረዳ ደገም ብተደጋጋሚ ዶብ ዝተጋገራ ናይ ህዝባዊ መጓዓዝያ መካይን ዝዕፀዋሉ ዓሊ ዶሮ ቀበሌ እውን ኣጉሊፎም ካብ ኣዲስ ኣበባ ንሰሜን 140 ኪሎ ሜትር ርሒቃ ትርከብ ብዓሊ ዶሮ ኣቢሎም ናብ ክልል ኣምሓራ ዝጓዓዙ ዝነበሩ ተጓዓዝቲ ኣብ ዝተፈላለዩ ኣጋጣሚታት ተዓፅዮም ብዕጡቃት ተዓጊቶም ከም ዝሞቱ ብተደጋጋሚ ይግለጽ እዮም እቲ ቀዳማይ ሚኒስትር ኣብ ዝስምዑ መድረም ኣብ ጎልጎል ኣባይ ከባቢ ዓሊ ዶሮ ተዘርጊሑ ናብ ኣዲስ ኣበባ ዘሳግሩ መስመራት ባንዳታት ዕጡቃት ዝገብርዎ መልክዓታት ብሓባር ክንቃለሶምን ክንሃልዮምን ይግበአና ብምባል ይገሊፆም ኣብ ኩሉ ቦታ ባንዳታት እንደተባለውም በቀን 3 ጊዜ ሰዎች የሚመላለሱበት በረራ መጀመሩ መልካም ነገር ነው። ነገር ግን ያንን መክፈል የማይችሉ ወይም የማይፈልጉ በትራንስፖርት ከዚህ ወደ ባህር ዳር ወይም ከዚህ ወደ አዲስ አበባ መሄድ ቢፈልጉ ያንን ጉዳይ ማድረግ እንዲቻላቸው ሰዎች የነሱን ፕሮግራም የነሱን መሻት እንዳያስተጓጉሉ ሰላም በእጅጉ አስፈላጊ ስለሆነ መንግስታችን ከህዝቡ ጋር በመተባበር ሊወያዩ ሊነጋገሩ ለፈለጉ ማንኛውም ሰዎች በር ክፍት ነው። እጃችን የተዘረጋ ነው። ልባችን ክፍት ነው። እንቀራረብ፣ እንወያይ፣ እንነጋገር፣ ሀገራችንን ሰላም እናድርግ። የማያግባቡን ጉዳዮች ካሉ በሰላማዊ በሰለጠነ የፖለቲካ አግባብ መነጋገር ይቻላል። مچم مچوتي زل سباي كونتري وزلهم أبي أحمد كنتات كبيدو كم زل فلوت يجن كنزرارب انت نخل زحشيو مخنياتو كل نجار بزي دخل دلنا هن كيدا نخلنا بفلاي كم مرحتي سراويت تم نبلتقنا سراويت مرحتي بتدقى كامد مسوس لزرباسي بخمس من قد قصة لايك بجت ندادي مدحانيت بتحزن رؤية زلنا بزل كل سب ما هي يقولون حزين بسمع بريتوريا عبيلكا نكونفيدنس بيلدينج مجر استوى لهم تجميرهم زنور النجارات ندحريت بزم الله سلم من قدي تم ترفع 5 زخول ترحيم حزب تقراي زلو تيلي بمزراب قرشي كبلو صح حزين نا ايثيوبيا اير منقد كاب تقراي سب نمقعص روح مصي بوينغ زاكل نمخاد يملالسلو بانكي قرشي يقولون تعاصيو انتشنال تعاصيو ندادينا حدا محبري يكون من حدا حزب دم سريو كم تنحنا دويلنا دم نتكم تي ايكونومي تي بوليتيكا بوملو تي حدا كم حدا انتيتي كننقساقس كنسرح تخوينا ندادي تعاصيلو مدحانيت يلن عديتات تግራይ
ናብትናይ ቀደም ናብትናይ ደርገዋን ወይ ድሕሪዮ ዝነበረ ሓፀርቲ ዋናት ናኡ ይምለስ ኣሎ ኣብያተ ትምህርቲ ትግራይ ይዕፀ ኣለዋ ስለዚ ትግራይ ክትደኪ ክትንብርካ ክትደክም ኢሉ መንግስቲ ኢትዮጵያ ንወረርቲ ሓይልታት ተውፅኡ ምምሕዳራት ዘይሕጋዊ ምሕዳራት ኣፍሪሱ ሓደሽቲ ሰፈር ተውፅኡ He's a very good communicator ካብቶም መራሕትና ይተጋሩ ሓቂ ሓይሽ ዋላ ህወሓት ገለ ካብቲ ብዙሕ ግዜ ዝነቕፍዎ እንታይ እዩ ዓበይቲ ሽማግለታት ጥራይ ኣብ ቅድሚት ኣምፂሎ ዝብልዎ ነዚ መን ነዚ ሰብዚ ኣብቲ ውሽጢ ምእታዎም እውን it was a kind of ነቲ ዝነበሮም ክስኢ ግን very harsh ሓያል ዝኾነ በሊሕ ካራ ኮይኑ ነቲ ህወሓት ዝሃርሞ ማለት እዩ ስለዚያ እውን ኣንቲ ካብተን ዘሎ ኩነታት እዩ ዝገልፅ ዘሎ መቸም ኣብ ትግራይ ዘሎ ኩነታት ቀሊል ከም ዘይኮነ ምግንዛብ የድሊ ንቐፅል ናብ ኤርትራ ሰው ዓባይ ዓዲ ጅግና ተበልኽ ጅግና ትወልዲ ሓየት ተበልኽ ሓየት ትወልዲ ምህሮ ተበልኽ ኣስኒ ክትሰዲ ንፀላእኺ ቁልቁል ተስግዲ መፃኹኺ ኣሕፂረ መንገዲ መፃኹኺ ወ ኣሕፂረ መንገዲ ዋ ኣንታቦ ሃየባተ እግርኻ ልዕሎ ዋ ክንዲ ሰዋ ዝኣትኻሲ ጎስስ ክትብል ዋ ኣንቲ ቆልዓ ሳዋ ፈውሲ እርጋ እንደለዋ ኢሎም ኽእዮም ከም ቃሕታይ ዘልዕሎ ኣለዋ ወ ዋልካ ጎስስ ክትብል ምስ ረኣየትካ ብደቂ መስርዒ ከተፅፈኒ ዲኻ ደሊኻ ክትብለካ ዋ ጎበሲ ልክዕ ከም ጨላይ ብዕራይ እንዳየኸሰተ ዓጠም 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 ተበለ እግሪ ምንበሪ ጉብዝና ኢዳ ቀደም ዝወዳእኹ እንታይ ጥዕና ኸለኒ ኣቦይ ተኽሱቦይ ዓንደፄን መናቐፄን ንዓጋዜን ተባሂሉ እዩ እንታይ ማለትኪ ጽናሕ እሞቦይ በዓላይ የኸሰተ ደው ኣብ ጥቓ ዓድና ናይ ክልተ ሰሙን ኣይተዓለሙን እዮም ዋ ስቕልካ ዲኻ ኸ ናይ ቀደም ዘበን ዶ ናይ ትርብል እንዳበልካ ትዕልለና ጽናዕ ዳ ጽናዕ ጽናዕ ዳ ጽናዕ ሃንስ ጊላይ ከይትምናዕ ክለይ ትቕረበኒ ኣብራኽ ሎሚ እዩ እንግድዓ ሎሚ ወዲ ጊላይ ኣይተዓሹ ወዲ ጊላይ ኣይተዓሹ ኣብራኽ ኣይኮነን ሕልና ኣይደቂሹ ተዛዋር ኣዝያሲ ቅጭን ዝኾነት ቆልያ anyway ብወዘላት ብዙሕ ፅቡቕ ነገር እዩ ነይሩ ናብ ኤርትራ ገፅና ስግር ክንብል Welcome back to my vlog, guys, from Asmara Live. Oof, Mr. International is back. Eritrea vlog. We have a group trip planned here in Asmara. We'll be with a group of 5 people from Sweden, UK, Germany. We have a local guide and we will explore Asmara, Massawa, Keren, Kohaito, Adikaya, Saganeti, amazing places. And we will take you guys with us. So stay tuned. Today's the first day walking around sort of Asmara. It's so passionate. For energy ናቱ to motivation ናቱ Mr. International ይዝበሃል መቸም ነትንሽተይ ወለዶ the biggest ambassador ናይ ቱሪዝም ናይ ኤርትራ የለ ኣነ ሽመት ይበየ ምናልባት እድል ተረኺበ ሰርቲፊኬት ክበየ በታ ናተይ ሚድያ ደረጃ ናይ ኤርትራ ኣብ ቅድሚ ዓለም ኣምባሳደር ኮይኑ ፕሮሞት ክገብራ ዝኽእል ዝረኽቦ እንተሎ ዝመንሰይ እዙ ኣሎ ካልኦት እውን ከም ሞያ ሒዙ ከም ስራሕ ወሲዱ ኩሉ ግዜ ንኤርትራ ዝፅበቕ ነገር ክገብር ዝፍትን መንሰይ እዩ ስለዚ definitely ኣብ ዘለዎ ኸይድኩም ኣብቲ ናቱ ቲክቶክ ዲ ዝነጥፍ ፌስቡክ ዲ ዝነጥፍ ኣብ ዩቱብ ዲ ዝነጥፍ please support him go wherever he is ከድኩም ሓግዞ ኣብ ዩቱብ እውን ቻነል ኣለዉ እንታይ እታ ቻነል ናቱ ብኻ ሓደ ግዜ እኳ ኣብዚ ፅሒፍኩም ኣምፅኡለየ ዝብሎም ፕሊዝ ኣብታ ዘለዋ ኸይድኩም ሰፖርት ግበርዎ እዚ መንሰይ እዚ ሰፖርትድ ክኸውን ዘለዎ እዩ ከምዚኦም ንኣሽቱ ወለዶ እዮም ድማ ዘድልዩና ንቐፅል ቁርብትለይ ቆለጭ ዘብለኒ ኻ ኸሪአኩም እየ ማለት እዩ ንምእማኑ ዝኸብድ ሓደ ኤርትራዊ ሓውና ዝሰርሖ ታሪክ ከነግረኩም ማለት እዩ እዚ ገዛ ትሪእዎ ዘለኹም ኣብ ከተማ መቐለ እዩ ማለት ተወዘንሄ ብብሎኬትና ኣብ ዝንሄ ከዓ ዓብዪ ኮንቴነር ማለት ትሪእዎ ዘለኹም ሓደ ኤርትራዊ ሓውና ንሓንቲ ስድራ ስውእ ዝኾነት ሓፍትና ማለት እዩ እዚ ገዛ እዚ ሰሪሑ ረኪብዎ ኣሎ ማለት እዩ ብጣዕሚ እየ ተገሪመ እስኪ ክንደይ ሰብ ሃፍቲ ኣለኹም ተጋሩ ኣበይ መዓዝ ቆላሕ ኢልኩሞም ነዞም ስድራ ስውኣት እዚ ኤርትራዊ ሓውና ዝሰርሖ ታሪክ ናይ ብሓቂ ንምእማኑ ዝኸብድ ኣነ ንባዕርሰይስ ገሪሙኒ ማለት እዩ ገርመካ ወ ንሓናስ ገሪምና እንዲ ደሎ ሰናይ ነገር ምግባር ኩሉ ግዜ ፅቡቕ ነገር እዩ ኣዴኻ ወይ ሓውኻ ወይ ቤተሰብካ ገዲፍካ ኣደ ሃገር ኬትካ ምግባር ግን ኣነስ እንታይ ከም ዝብሎ እኳ ይዝጠፍኣኒ ግን ድሓን ፅቡቕ ነገር ካብ ምንታይ ተበጊሱ ገይርዎ ስለዘይንፈልጥ ኣብ ዓዶም ይገብሩ ዝኾኑ እቶም ከምዚ ዝገብሩ ንህዝቦም ይገብሩ ዝኾኑ I always have a question in my mind ሕቶ ኣለኒ ግን ዝኾነ
يا نغتر ولا حنتي نو كومنتي لي يلغو زيا نابهاتكم علي فقري في يلغو نابهاتكم علي في يلغو كابو كتيلو زياون مخريا زيا سلام حليمة تدرس بسام زلهم لما أنت متأنك أتخنا قراكم يلي متى زلهم صحاتي مثلكم ثم نب أنغولا زربا سبسميعكم تمتوا زلهم أتابع جماعة أيتمتو أبز عد سرعة له بقى خمس الوقت تغليها تفتم تغليها قليلي بز عد تفتم كم زخول قليل بلا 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 جيجا حبريتا بالتعمي جيجا حبريتا سرعة له أو أوف كورس أب كل عد له سرعة أب كل عد سرعة له أب كل عد تزعرك تعود تغليها أوف كورس أبزخا من البات أوف كورس كبتخال عدي يحيش أبز عدي كبالي غوندا قال من البات مالتي يحيش لا ولا يغوندا سرعة له أو بزحد دعوة سبات الله سرح الله كل عادي أبزون سرح الله جن أبسبت أمامكم أي تمتو أبزمتيكم سرح كركبي دلي كركبي إلكم أي تحسبوه بليس حنتهم لكم زدلي بزغل أشحاتات فيكم نابز عدمتيكم سرح كيرخبكم أوارحات كتقبلوا لهم بالطعم بزح حسب جنزب يودع له أبز عدي كم تنكالو أوتا دي سبا وي كامبالا جلا أيكونا نزعدي كم زي نورمال سبب ناس سبعتي خاطر أن حقلي كلام عركي خاجل زبها النجار أبزي يلن سلازي بزح سبعة زي أصلا الشجر زلوا بليس سحوات سراح كأتوكم زخيل ويكا سراح شور مسرخبكم متو. anyway كم زعينات قلت مخري أنا كفتو معتي نجارات sugar coat بلو خمسة أتصبع بيقكا I don't know أنا نعيسي هذا سبسي تويلو سويس مع تسرح يزلو دموز ناتو بزحيو قال ملا نهري لني يا أبي إنترنت كم مخبلا كاي غليو أبايتا مسيح صراحة نقدركم كبيدي يزبلو قال يوم يسألوني يوم كم سلزبل but the reality is that أبي إنترنت أبسرش عتي خاصويس employment rate ناتو unemployment rate ناتو تحتيو دموز ناتو خال عليو شغلة البونات تحتي دموز كال عليو نزل مسرع يسب صراحة كم دليل كاي زركب دموز كال عليو مخمد صدق قريب لني كنت مثلا أنت دليغا أبي أوروبا زل خان تخينكا مخرناتين تايز بلو ماني الجمريا أتي صراحة حبزت دليل تلغا أبتو زلخا خلا كيمكا كلها ونك دليل تخليها أبو خلها أبلاي جيركا بوتا مسرحة بكامزة سويسرلاند كبر عديو سلسل الكامزيها كرف بنانا يترقص زحونا زبالة دما قميو كم زعينة حق مزراب كنفتر لنا نسب أزدعكا أبزي وصو تخيلا متاو انتاي تاقوال لوانا يردانني thank you دما خبلا يفتو thank you أبصم من الزابز محبرة ومرة خبيتات كتمالا لسريقهم مالهم بعلت 10 ورش وعاتك لتشعين إسران شديشن كاب إمباس هاجر إيرترا أبجو بازر كاب زوات أي مالتيو إزر ما أنتهي زبل نخل سب بسقرا دب زوات ويون مزتفل عليه قدات كاب إيرترا زوات حدش حبرتها استزرقهاي مالتيو زي أبكل التكاتاغوري تفلي يركب على مالتيو إتكلم ملختي كاب هاجر بسقرا دب يخون بخال بستفل عليه من قصة الأخو بتمرتي يخون بأخيبا يخون ويون بحلن سبورتين وكيلو زوات أسب كاب هاجرو 3 عامات أبزمال قالوا جزية بيفور دحر مملو أب إيرترا كم زملس يفك أني رقم حج مالتيو إزي زنبر حقتات زي تعرفوا دما بس حجوز يوم مدلو حدش حبريتها مسرت كم زتكا قريت أمالو مالتيو إذا مال دما زخونة يكون سبكا بوشتي إيرترا بزتفر عليه ما هنقدي بسكرودو بيكون بتلقى يكون ببحلن سبورتون وكيلنا هاج أما كملس زجبوا زي تمل ناي تعسى ويد ما بيفور تبعيلة تسوع كبا مسملة يو دحر حمش عمتني إيرترا هم اللي زخل ويد ما منقسي إيرترا كم حدا ناي دق سبيلو ريكوغنايز كجبرو زخل ويفرط أخو بزخل مالتيو على دما بميديكال بورد وي بنحكمنا بزتفر علينا حكمنا زا حبريتا كم زلا تقريبا يزلهم وانا توسع حبريتا سلازي بالله نافلطو زدلك هيكون جن again confirmed زي ناديو اي confirmed هيكون هيفلطني جن حبريتا نزل الكوتا كدليو سلازي خلي لي ابزام يزلو حد حبريتا تسترغاغص حبريتا يكونس سفليتو انتصنه صبوك هون خلي كازبلنايو زمصو سلازي confirm هيكبر كونتا زينا جن اقداسنت كلوا يخليو لنا نابزم سينا زلنا ماچم نابتي فوكس بلارستات كنسغر بلو لان اكس ازوانج عالم زبال قدايكو عالمنا ناويتو هندبت كلنا قل عينت بروفيشنالات تصاتنا سلطنتن تغيرنا مبزحتنا امون دحر كما يكونكم مالتي 4 عامت صواتا خعسو زبال قداينا زينبره حجينا همنا قلبنا ناو خوينو نابزين بعد ما فاوي يمزلو ابي ابزناي موروكو ابناي موروكو سينغال كلهم بحسب يوم داي ساكت يوم كنا انسانه انت غزارو بولو صوتو بعبيس رونالدو إذا قزاو قالي رونالدو راوتي واتو أتمنى مدقا فايت أنا تاي كارنا برأي تاي أنا تنكسي يالني تنكسي قد كوعس بل هو عجينة بقعتهم مرات وبقالو مچم كوعس غرا بيرترا سراور سديري وزلو تقرمي
زقرم ماي جاد كتحقوسلو دي خاطر حزنلو انا يتردعنا له جن سجرك ساعة كندزك هون دستاي كنا نيرو جن سمعهم كم نحرق دقورنا له توم ديان يوم كم نحرق دقورنا قداينا ديانو قم نقرام تيخا قداينا ديانو بكا دي زاب وانش على مزياب بديانون بعليتنتن دارجا سيرتيفيكيت دوصاتيا فلاينا ارجنتينا زبحال غانتا ميسي زبلو وسب دما بكا دارجا بفيديوتات ناتو لبنا شوهاتنا عصيومنا كابت كعسو نريو زلنا تقوريص زمصنا فيديو ربيشنا ريوم نزي اب عبدو مصيوم دفرت دفارات زخونو امريكاوي نزي كمي جرمتم دغفتنا ارجنتينا يناس ولو ግን من اس ወይ ከዓሌታው ጸርፊ ኣብታ ክለብ አርጀንቲና ፋሽን እዩ ዳርጋ ብራንድ ናቶም እዩ ስለዚህ ከም ትሪዎ ዘለኹም አርጀንቲና is one of the few teams in this year's tournament with no black players ጸሊም ተጻዋታይ ጥራዴ ኮነስ ጠቅላላ ታሪክ ናይ ጸለምቲ ክድምሰስ ኣለዎ ትብል ሃገር እያ ጸለምቲ ነይሮም ማየም ዛ ሃገር እዚያ ሎሚ ግን ጸለምቲ ክድምሰስሎ ነዊሕ ዋን ሰሪሖም ባይ ዘ ወይ እንታይ ብላ ለብዚ ኣብ 1996 ስንታይሉ አርጀንቲና then president carlos zabala ባል black people don't exist in Argentina. That's a Brazilian problem. ጸለምቲ ሰብ የብልናን ኢሎም ኣነስ ገረመኒ ግን ኣብ 1800 بعند رؤوس بقدم يمزم على تويات أبشحن شو أنت ميتين تسعين حمشان سنتايلو مسكة the Argentinian government stopped counting black people altogether in its census نسألهم تزي كم سب أبتو قطرنا يتزبي مقصارة وقاريش وكدمي 220 عمت 230 عمت كمان وريديك إن 230 عمت سألمتي كاب 3% زغوني رمم نتوم سألمت زي كم حزب سلالي قطروهم أبتو statistics نايت هاجر آياتهم ስለዚህ ራይሲዝም እጅ ትሪወር ለهم መስን ከንቱን ዝገብርዎ ዘሎ ሓድሽ ነገር ሕጅዝ መጻኽ ይመስለኩም ኣብ ሰራውሮም ዝኣተው ያብደሞ ቶም ናይ መሲ ደገፍቲ ጸለምትን ደር ኮይንኩም ask yourself probably ንሱ ክቕይሮ ዝኽእል ነይሩ ኣነ ንዑ የትብለ መሲ ነታ ክለብ ክቕይራ ይኽእል ነይሩ ዓብይ ሪስፔክት ዘለዎ እዩ he could have done something ነቲ ኢሜጅ ናይቲ ሃገር ነቶም ደቀንቱ ሪስፔክት ኣለዎም ኣብ ልዕሊኡ ነቲ ዓሌታውነት ጠጠዋ ምባል ብዙሕ ክሰርሕ ምኻለ ግን he is just ነቲ ዘሎ ኣብ ምቕፃል ናይ ዝያዳ ዝደፍእ ዘሎ and FIFA dema I don't know man this is very weird arga ab ንኩሉ ህዝብ ዓለም ዘቆጣ ካይዳይና ንርዘለና ንብሎ ግን የብልናን መቸም ቶም ኩዕሶ ኣነ ናይ ፈረንሳይ ተስፋ ገብር ፈረንሳ ቁርቁም ነገር ከተምጽ ነቶም እንግሊዝን ፈትሄም ኣለው ቀደም ክጸልኦ ማዓት ሕጂ ግን ሓያለ ጸለምቲ ስለ ዘሎ ኣነ ናይ ጸለምቲ ሶሪ ኣነ ከመላይታውት ቁጥሩን ትኽልዮም ጸለምቲ ዘሎ ዋጋ እንተና ኣያዝ ዝግፋነ እዚ ዚያ ናተይ መርገጽያ ሰብ ከም ድሌት ክብል ኸልዩ ነቶም ጻዕዱ ግን ጸሎም ያይበልኩም ናነ ነቶም ጸለምቲ ዘይኮኑ ጻዕዱ ይጸርፎም ይብለኩም ኣለኹም there's a difference አንተ ጋንታ መድጋፍን ነቶም ካልኦት ክጸርፍን ከተናሽሙ ዓለም ፍልል ያለው ወይ ፈረንሳ ደግፍ አርጀንቲና ደግፍ ንምንታይ ዓሌታውያን ኮይኖም ይትሕቶ ዝኾነ ንግዜ ገዲፍና ያለና ደንጌ ኣና ብዙ ኩነታት እዚ ቶም ክንቀፉ ዝግባኦም ክንቀፉ ነይርዎም እዩ ሕጂ ግን ድሓን በዚ ክንርአና ላይ ግበሩ ናትኩም ሪቶ ክሰምዕ ደስ ብለኒ ምናልባት ናይ መሲ ደገፍቲ ኣለኹም ነቐፌታ ናትኩም ናተይ ቁንዑ ደነይሩ ወላ ጌጋ ናትኩም ሪቶ ክሰምዕ ደሊ ካልኦት ድማ ምስ ናተይ ተሰማምዑን ዘይተሰማምዑን ባህናፅ መንገዲ ሪቶኹም ግደፉ ታንክ ዩ حمين كمان والحما زالم تخاين